ساعات حموش تغينو كاب استوديو زينا اري تي في زينا ومسنادونا نفلم لنا خبركم تعزبتنا كم يتوعلو نلوم سولو سلسان حدن تحساس تدلو هاغراون زيناتك حزالكم قريبا لخو نمكتتالكم بخبر زعدنا صنت بريه برستا فيلم بريزيدنت إسياس أفورقي بمهنات حدش عمت ملأختي أم حلاليفو أبدو واقع بحري أبركتم من إسياس أفهقروا مدبات نمعزاز التخايدة عرم وتسئيت متموكيسوم تمهروا محاورة سنفتت أبدفعت جنبارنا أقفع عدتا كايدوم أبكتما بغداد دبداب أمريكا زقام سلما وسلفي تخايدوم أبكون قوبس تخايدة متقعتي بوحدو 10 شومنت سلما ينسبات تقاتلوم فرنسا شبران هزباو نعبد نمقتال العلي 100 شح سراويت أوافرا بريزيدنت إسياس أفورقي بمقنعة حدش عامت كريتاشن عسران ملأختي أم حلاليفو ملوط أستحو يسعب ملأخت حدش عامت بريزيدنت إسياس أفورقي كبر حزب إيرترا أو وشطن وطأن بعزوز أقات أمن أيزا أن أتواز لنا حدش عامت كريتاشن عسران نملأ حزب إيرترا مسحيلتات مكل خالو يوهانام عامت كريتاشن عسرت تشعتن كابزخون أوان العلي بتسفون رقصنتون أبزت أمامن كبتا ديبنا نسنا بتالونام نابز أمونن وحسن بايتا زبطحنا مسموچو زباو كنتات بأندو زبيتاو حيلنايم مسمرنا حرا مسارعنا سطم منفسنا رقوق جيرنا سلز مرشنام دحرناي سلسة موائل ترير قعزو حداس عامت كل تشحن عسران أب حدش عالماون زباون هواهو شبوت عدلات أب قدمينا أمريحنا نأتوالونام كسجر زلو ترف مرف بالدهوتات النحت ابنا دما بسراح كفاتيت زطعم اوان كنقبر عينام لمون كم زحالفة مدرهات قالسي عاوتنا ناي قدنيوم زحالونا بقبر زفتسم وتر عوت زيت سعاد منفس سلا انونن دقيمي رحس حدش عامت عاوتنا حفاش أمن أصبع جندع زركب حرم حزاتي بمتحبار كلهم زملكتهم أكلات النبرتن أبطبق كنتات كم زلو إزقل زلو وكيل إيرينا عبد الله أمان زدالو تبطب دانا يتسفازقي دوباون بحري هاجراو حرم حزات كخون أب كلتشحن 15 دحر زوات أمامرحي أبن أصبع جندع زركب حرم حزاتي أبطبق كنتات كم زلو تحبيرهم حلاف زوباو قصصر هابت قربن انسسا زغدامن اب سيميناو قيح بحري كابتن صحاي تخلني إيرينا ابزها وحبريتا كان وصي زكايد قصال غوسغوساتن زوهاب استمراتاتن نبرتي امسسانت كبابن مكتتال تحستون بنطفتي واسو كم زلو ارديوم افت مجمرتا كابوزو حرغوس غوس انتنبرو ابزو حجي وان كريا خلنا دن هاغراو حرم حزاتي منغست بعبي بزلا على قرحتا تميتو حلاواتات وافيرو نصنع يحلو سلازلو اتهزبون نربحهم وخان فليتو ريعمو مسكولو شقراتو حافشاوي اتي هاقراو حرون حزاتينا نزارو لنا بفلايك او نزوا دين دعمو اب كبابتي كاب فشي مرارا جميل كاخصا بيزن زلدن اب صبوكنا هتالو زين بري بحرياو قراب تمليسو وقالاو بحرياو قراب تمليسو أبصبق كنا هتالو أبتن أزوا بحفشة أما محدارات كبابي دونقولو لعلاين تحتين دما بفلاي بريسوم زنبورو مبوق ولا وانا قرابن انسسا زقدامن كسسونو كم زجمرو زحبر كابتن صحيح ها حاليفو زخستر يوبرستا قراب سلازولو قدا نبرت بحفشة أما حدرت خاب بفلاي نتبوهود سعر تاريخي بزولو عوات نمعقاب كان وطرو سعرتاتهم كزايدو أزخاخيرون نبرت بقدوم اتكبابي سالاس تقبرو لعقابن مكتتالن نام نبوري ملس كم زلو بمتقاس نفس وكف زيقا واننوتو مخانو تقنزيبو حلافنوتو كالعل اتحساسيبهم همامات إزوبا دوبا وقيح بحري بسالسة تحساس همامات إزوبا عن سباد ما بعسران حدن تحساس أب عام تغلتشن 10 شعاتن زي السلاسلون فتات جمجمام وكلت إرينا أحمد داني محمد انتخ أقبر قدسن زدالو تزبطب فرتون عندهم أبدوبا وقيح بحري تران أبركتون منسياتن أب هاقراو مدبات نمعزات زتخايدو وهود صعري أكلات منقستن جنبارن سترخبا وطيتن زتبابع منبارو جنفر همامت بسالسة تحساس أب زكايدو عمتاو قمقام سراح تقليتهم
ኣብ ዝቐረበ ጸብጻብ ኣብ ኩለን ጨናፍር ዳግመ ውዳበ ክካየድ እንከሎ ኣስታት 400 መንእስያት በብዝምባልኦም ኣብ ክለባት ተጠርኒፎም ዘሰላስልዎ ንጥፈታት ዕውት ምንባሩ ኣፍልጦም ኣብ ሃገራውን ዓለማውን ዛዕባታት ንምዕባይ ድማ ምስ መሻርክቲ ኣካላት ብምውሃድ ሰፋሕቲ ሰሚናራትን ስልጠናታትን ከም እተዋህበ ተሓቢሩ ሓላፍ ጨንፈር ሃማመተ እዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብድልቃድር ን2019 ተወጢኖም ዝነበሩ መደባት ብደገፍ ዝተፈላለዩ ኣካላትን ሽማግላ ኣዕሩኽ መንእስያትን ከም ተተግበሩ ጠቂሱ ን2020 ሰፋሕቲ መደባት ስለ ዘለው እቲ ውህድ ስራሕ ብዝለዓለ ክቕፅል ኣዘኻኺሩ ጸሓፊ ህግደፍ ኣብቲ ዞባ ኣቶ ኣደም ዓለ ብወገኑ መንእስያት ቀለስትን መራሕትን ሃገራዊ መደባት ስለ ዝኾኑ ብኩሉ መዳዮም ክሕይሉ ካብ ኣብያተ ትምህርቲ ዝጅምር ወፍሪ ይግበር ከም ዘሎ ብምሕባር መንእስያት ንምዕባልኦም ኣብ ዝውደቡ መደባት ተሳትፎኦም ክዕዝዙ ፀዊዑ እዚ ከምዚ ኢሉ እንከሎ ኣባላት ውዳበ ጨንፈር ሰራሕተኛታት መንእስያት ሓውስ ከተማ ዓዲ 8000 ኣፋን ስድራ ስዋኣት ኣበርኪቶም ብኻልእ ወገን ሃማመተ እዞባ ዓንሰባ ኣብ 2019 ንመንእስያትን ተምሃሮን ማእከል ዝገበረ ንጥፈታቱ ገምጊሙ ኣብቲ ብ29 ታሕሳስ ተኻይዳ ኣኼባ ማሕበር ኣብ ኩለን ንኡስ ዞባታት ኣብ ውሽጢ መንእስያትን ተምሃሮን ኣነቓቕሓ ጎስጓሳት ከም ዘካየደ ከምኡውን መንእስያት ታሪክ ሃገራዊ ቃልስን ናጽነትን ምኽባር ሉዓላውነትን ዝተኸፍለ ረዚን ዋጋን ትርጉሙን ዘጠቓልል ሰሚናራት ከም ተወደበ ኣብቲ ጨንፈር ሓላፊ ፖለቲካዊ ውዳበ መንእሰይ ኣኑር ሑመድ ኣብሪሁ ኣብ ጸብጻብ 283 ደቂ ኣንስትዮን ዝርከብኦም 453 መንእስያት ንኡስ ዞባታት ከረን ኢላ በርዕድ ዓዲ ተክሌዛን ሓጋዝን ኣስማጥን ሞያዊ ስልጠናታት ክውደብ እንከሎ ኣብ ምርባሕ ንህብን ዝነጥፉ መንእስያት ንኡስ ዞባታት ገለብን ኢላ በርዕድን ድማ ልቓሕ ከም እተዋህበ ተሓቢሩ ኣብ መወዳእታ ሓላፊ ሃማመተ እዞባ ዓንሰባ መንእሰይ ኣዛዝ በረኸት ኣብ ንተበግሶን ኣበርክቶን መንእስያት ኣብ መስርሕ ህንፀት ናይቲ ኣብ ንኡስ ዞባ ገለብ ዝስራሕ ዘሎ መሰልጠኒ ማእከል ድሕሪ ምሙጋስ ኣብ 2020 ንዝተሓፍሱ መኽሰባት ብምዕቃብ ንዝበረኸ ውፅኢት ንምስራሕ መደባት ተበጢኖም ከም ዘለዎ ኣረጋጊጹ ኣብ እዋን ሓርነታዊ ቃልሲ ኣብ ግንባር ንቕፋ ዝተፈጸመ ቅያ መደባት ልምዓት ንምዕዋት ረዚን ሓላፍነት ዘሰክም ምዃኑ ናብቲ ቦታታት ዑደት ዘካይዱ ተምሃሮ መበል 21 ዙርያ ማሕበራዊ ስነ ፍልጠት ገሊጾም እቶም ኣሳት 500 ዝኾኑ ካብ ዝተፈላለዩ ትካላት መንግስትን ሃገራዊ ማሕበራትን ዝተዋፅኡ መንእሰያት ኣብቲ 10 ዓመታት ከቢድ ምርብራባት ዝተኻየደሉ ግንባር ምስ በጽሑ ንጅግንነታዊ ውዕሎ ተጋደልትን ህዝብን ዝገልጽ መብርሂ ተዋሂብዎም ግንባር ንቕፋ ሕላገት ርእሰ ምርኮሳን ዓወትን ይዝበለ ካብ ተረኽቲ ውዕሎ ሌተናል ኮሎኔል ሃይለ ገብሩ ወለዶታት ዝሕበኑላ ሕፍርትን ብልጽግትን ሃገር ንምህናጽ እዚ ክብርታት እዚ ብግቡእ ክውረስ ከም ዝግባእ ኣዘኻኺሩ እቶም መንእሰያት ድማ ኣብ ሰፈር ጀጋኑ በፂሖም ንሕሉፍ ቅያን ጅግንነትን ካብ ቃላት ሰውዕሎ ክረኽብዎ ምኽኣሎም ሕጉሳት ምዃኖም ድሕሪ ምግላጽ ሕድሪ ጀጋኑ ብምልኣት ንምትግባር ካብኣቶም ዝሕተት ኩሉ ንምምላእ ዘለዎም ቁርብነት ኣረጋጊጾም أمنوس سبع عد قيح مسرح ممهر مستمهر نمدنفع زعل مسلطنا ب23 24 تحساس نرأس ممهران سوبرفايزراتن 24 أبعة تمرتي أب كتم عد قيح توهيبوم السلطنا أم محدرة مدلاوت المهروكم أون أتحزا نبرتن جنزبن زتوكورا من بارو أبيت صحفة تمرتنايتن أسبا حلافي سنة ممهر ناوي أغلقلوت ممهر مبرحتو تصفهم حبيروم حلاف بيت صحفة تمرتي أمن أسبوع عد قيح ممهر بينة تصفيد ما اتصلت أنا أما أزاني مخانة بمتكاس أبصر حملوتين ممزاء كسر حلو تلابيوم أمنو سبا منصورة أكلتشن عسر جعتن تساطفنة تزبي أب تقبار استوطون مدبات لعل منبارو أبستا قبرة قمقام تقليتو أكايد سرح من محدار نو سبا منصورة أتو يمانة تصفى مكايل أبزغر واتساب كتقبارو كابستوطون مدبات أتم زبازحو كم التعامو بمدكاس بفلاي تساطفنة تمهارو كب أم مبال معبايت أتاويتاتن من رقاقات ريتا كبابن تصبو قسقاس كم التمزقب حبيروم أما حدارتن أسبا أتو مسعود دريس بوغانو كم أب زحالفو عامتات أب زقطل عامتون نهزبي مأكل زقابر لمعاتاو مدباتن وفراتاتن كتقبر مخان بمدقاس أما حدارت خبابي أم وداب هزبي أبرتعم كسرحو أزخاخيروم تساتفتي بوغانوم أبتن أسبا زرلو شقر موقع عزيا من رخبيتاتن كقرب حيل إليتريسيتن قوال حتى خقبرلو أتحساسي بام دحر زحات صار مسغاغري تهغراو زيناتات حيزكم لسوكمي مكتتالكم كتقصلو دقيمه بخبري عندم
أمريكا ب29 تحساس ኣብ ልዕሊ بإيران كم ዝድገፉ ተኸሰም ኣብ ኢራቅ ዝንቀሳቐሱ ሚሊሻታት ብዘካየደቶ ደብዳቤ ብምቅዋም ኣማይ ሰልፈኛታት ኣብ ኣፍ ደገ ኣብ ከተማ ባግዳድ ዝርከብ ኤምባሲ ተሃገር ብምትእኽኻብ ተቃውሞኦም ኣስሚዖም ኣምባሳደር ኣሜሪካ ኣብ ኢራቅ ዝርከቦም ዲፕሎማስያታት ክወርዶም ካብ ዝኽእል ጉድኣት ንምክልኻል ካብ ቀጽርቲ ኤምባሲ ወጽኦም ናብ ውሕስ ቦታ ከም ዝግዕዙ ከም ተገብረ ሰብ መዚ ጸጥታ ኢራቅ ገሊጾም ሰልፈኛታት ነቲ በሐምላይ ዞባ ዝጽዋዕ ብጽኑዕ ዝሕሎን ኤምባሲታት ሃገራት ምዕራብን ኣብያተ ጽሕፈት ሕቡራት ሃገራት ዝርከቦ ከባቢታት ከተማ ባግዳድ ጥሒሶም ብምእታውዮም ኣብ ኣፍ ደገ ኤምባሲ በጺሖም ብመሰረት ጸብጻባት ድማ ነቲ ኤምባሲ ሓዊ ከቃጽሎ ከም ዝፈተኑን ንምብታኖም ዘነብዕ ጋዝ ምስ ዝተጠቕሙ ኣባላት ጸጥታ ከም ተጋጨውን ክፍለጥ ተኻኢሉሎም በቲ ኣሜሪካ ዘካየደቶ መጥቃዕቲ ብውሕዱ 25 ሰባት ከም ተቐትሉን ዓሰርተታት ካልኦት ከም ዝቆሰሉን ይዝሕበር ፕሬዝዳንት ኢራቅ ባህራን ሳልሒ ትማል 30 ተሕሳስ ኣብ ዝሃቦ መግለጺ እቲ መጥቃዕቲ ንዝምድና ክልተን ሃገራት በኣሉታ ዝጸሉ ጉጉይ ስጉምቲ ክብል ብትሪ ኮኒንዎሎ ኣሜሪካ ኣብ ሶርያ ንዝነበረ ሰራዊታ ናብ ኢራቅ ድሕሪ ምስሓባ ኣብ ከባቢ ከተማ ባግዳድ ኣብ ልዕሊ ዝርከቡ ወተሃደራዊ ማዓስከራት ተደጋጋሚ መጥቃዕትታት ሮኬት ክካየድ ከም ዝጸንሐ ይሕበር ኢራን ቀንዲ ሃንዳሲት ናይቲ መጥቃዕትታት ምዃና ምምሕዳር ፕሬዝዳንት ዶናልድ ትራምፕ ክወቅስ ጸኒሑ እዩ ኣብ ምብራቃዊ ሸነኽ ዲሞክራሲያዊት ሪፓብሊክ ኮንጎ ዝንቀሳቐሱ ዕጡቃት ትማሊ 30 ተሕሳስ ብዘካየድዎ መጥቃዕቲ ብውሕዱ 18 ሰላማውያን ሰባት ከም ተቐትሉ ማዕከናት ዜና ንሰመዝ ተሃገር ብምጥቃስ ኣቃሊሐን ሰራዊት ኮንጎ ኣንጻርቶም ዕጡቃት ዝቐንዐ ሰፊሕ ስርሒት የካይዱ ከም ዘለዉ ዝሓበሩ ጸብጻባት እቲ ኣብ ልዕሊ በርጌስ ዝተፈጸመ መጥቃዕቲ መልሰ ግብርናቱ ክኸውን ከም ዝኽእል ይእምቱ እቲ ስርሒት ብዝሰፍሐ መልክዑ ከም ዝቕጽል መንግስቲ ተሃገር ዝገልጽ ዘሎ ኣብ ዲሞክራሲያዊት ሪፓብሊክ ኮንጎ ዝንቀሳቐሱ ዕጡቃት ብዘካይድዎ ተደጋጋሚ መጥቃዕትታት ኣንጻር ሕማም ኢቦላ ዝካየድ ዘሎ ንጥፈታት ይተዓናቐፍ ከም ዘሎ ናይ ቀረባ ተዓዘብቲ የረድኡ እቶም ዕጡቃት ዝሓለፈ ቀረባ መዓልታት ኣብ ልዕሊ ኣብታ ሃገር ዝነጥፉ ሰራሕተኛታት ውድብ ሕቡራት ሃገራት መጥቃዕቲ ከም ዘካየዱ ኣይርስዕን ብሰንኪ ተደጋጋሚ ተርእዮታት ብርክት ዝበሉ ኣባላት ናይቲ ውድብ ስርሖም ከቋርጹ ተገዲዶም ከም ዘለው እዩ ዝጥቀስ መንግስቲ ፈረንሳ ሽበራን ህዝባዊ ናዕብን ንምክታ ኣብ መላእ ሃገሩ ልዕሊ 100,000 ሰራዊት ኣባላት ጸጥታን ፖሊስን ከም ዘዋፈረ ሓቢሩ እቲ ስጉምቲ ብፍላይ ኣብ ቅንያ ጽምብል ሓድሽ ዓመት ክካየድ ንዝኽእል ሽበራዊ መጥቃዕትታት ከምኡውን ህዝባዊ ተቃውሞታት ንምክልኻል ተርኡ ክጻወት ምዃኑ ሚኒስትሪ ውሽጣዊ ጉዳያት ፈረንሳ ኣፍሊጡ ይኹን እምበር እቲ ጸጥታዊ ሓለዋ ክሳብ መዓስ ከም ዝጸንሕ ዛጊታ ይተሓበረን መንግስቲ ፈረንሳ ኣብ 2015 ኣብ ሃገሩ ድሕሪ ዝተኻየደን ህይወት ሓያሎ ሰባት ዝቐዘፈን ሽበራዊ መጥቃዕቲ ኣባላት ጸጥታ ኣብ ቀጻሊ ተጠንቀቕ ከም ዘለው እዩ ዝግለጽ ሽበራዊ ተርእዮታት ብፍላይ ካብ ዝሓለፈ ቀረባ ዓመታት ኣብ ሃገራት ኤውሮጳ ኣሜሪካን ኤስያን እናዓበየ ይመጽእ ከም ዘሎ ጸብጻባት ይጠቕሱ ኣብ ሰፊሕ ክፋል ህንዲ ተኸሲቱ ብዘሎ ጽዑቕ ግመ ዝዓብለሎ ዝሑል ኩነታት ኣየር ሰብኣውን ማሕበረ ቁጠባውን ክሳራታት ከም ዝወረደ ተገሊጹ ብመሰረት ሓበሬታ ማዕከናት ዜና በቲ ሕማቕ ኩነታት ኣየር ብውሕዱ 6 ሰባት ከም ዝሞቱን ኣማይት በረራታት ነፈርቲ ከም ተሰናኸለን ተፈሊጡሎ ብሰንኪ ጽዑቕ ግመ ብፍላይ ኣብ ርእሰ ከተማ ኒው ደልሂ ብርክት ዝበሉ ሓደጋታት ተሽከርከርቲ የጋጥም ከም ዘሎ እዩ ዝሕበር ኣብታ ሃገር መጠን ዛሕሊ ድሕሪ 2013 ንፈለማ ግዜ ኣብ ዝተሓተ ደረጃ ወሪዱ ከም ዘሎ ዝሓበሩ ጸብጻባት ሜትሮሎጂ ህንዲ ሰብኣዊ ክሳራታት ከዛይድ ከም ዝኽእል ኣሚቶም ኣለው ኣብ ህንዲ ብሓፈሻ ከተማ ኒው ደልሂ ድማ ብፍላይ ብዝኽሰት ጽዑቕ ክብከላ ኣየር ጥዕናውን ማሕበረ ቁጠባውን ክሳራታት ከም ዝወርድ ይግለጽ መንግስቲ ብሪጣንያ ኣብ 2020 ዝተሓተ መጠን ደሞዝ ሰራሕተኛታት ብ600 ክብል ምዃኑ ኣፍሊጡ በዚ መሰረት ኣብዚ እዋን 8.21 ፓውንድ ንሰዓት ዘሎ ዝተሓተ ደሞዝ ሓደ ሰራሕተኛ ናብ 8.74 ፓውንድ ክብል ምዃኑ መንግስቲ ብሪጣንያ ኣፍሊጡ ቀዳማይ ሚኒስትር ብሪጣንያ ቦሪስ ጆንሰን ኣብ ዝሃቦ መግለጺ እቲ ካብ ዝመጽእ ወርሒ ሚያዝያ ዝትግበር ወሰኽ ኣብቲ መንግስቲ ብሪጣንያ ኣብ 2020 ዝተሓተ መጠን ደሞዝ ናብ 60% ካብ ማእከላይ እቶት ዘለዎም ዜጋታት ተሃገር ክብ ንምባሉ ዝነበረ ውጥን ክውን ንምግባር ከም ዝሕግዝ ኣፍሊጡ ብመሰረት ጸብጻባት መጠን ሸቕለት ኣልቦነት ብሪጣንያ ኣብዛ ዓመት ድሕሪ 1970ታት ኣብ ዝተሓተ ደረጃኡ ከም ዝርከብ ዕድላ ሸቕለት ድማ ኣብዛ ዓመት ክብረ ወሰን ብምሓዝ መጠን ከም ዝዛየደ ይፍለጥ ቀዳማይ ሚኒስትር ቦሪስ ጆንሰን ንዝተሓተ ደሞዝ ሰራሕተኛ ኣብ 2024 ንሰዓት ናብ 10.50 ፓውንድ ንምብጽሑ ውጥን ከም ዘለዎ እዩ ዝግለጽ
ኣብ ኣውስትራልያ ተኸሲቱ ዘሎ ባርዕ ጫካ ህዝቢ ብብዝሒ ናብ ዝነብረለን ከተማታትን ቁሸታትን ገጹ ብመልሓሙ ኣሽሓት ነበርቲ ካብ ቤት ንብረቶም ተመዛቢሎም ኣብ ገማግም ባሕሪ ክዕቀቡ ተገዲዶም ምህላዎም ማዕከናት ዜና ሓቢረን ነዞም ዜጋታት ናብ ውሕስ ቦታ ንምግዓዝ ድማ መንግስቲ ኣውስትራልያ መራኸብ ኩናትን ሄሊኮፕተራትን ኣዋፊሩ ከም ዘሎ ማዕከናት ዜና ኣቃሊሐን ብዘይካዚ ነቲ ባርዕ ኣብ ምቁፅጻር ተዋፊረን ዘለዋ ኣሃዱታት ሲቪላዊ ድሕነት ሰራዊት እጆም ኸበርክት ክጽዋዓን ከለዋ ካብ ኣሃዱታት መጥፋእቲ ሓዊ ኣሜሪካን ካናዳን ደገፍ ንምርካብ ዘኽእል ወግዓዊ ሕቶውን ከም ዘቕረባ ክፍለጥ ተኻኢሉሎ እቲ ባርዕ ብዘውረዶ ሓደጋ ክልተ ተወሰኽቲ ሰባት ከም ዝሞቱ ዝሓበሩ ጸብጸባት ቁጽሪ ግዳያት ናይዚ ካብ ዝሓለፈ ወርሒ መስከረም ክጠፍእ ዘይከኣለ ባርዕ መሮር ናብ 11 ክብ ከም ዝበለ ኣፍሊጦም ኣብ ሰፊሕ ክፋል ሃገር ተኸሲቱ ብዘሎ ልዕሊ 4 ዲግሪ ሴንቲግሬድ ብርቱዕ ሙቐት ዝዓብለሎ ኩነታት ኣየር ዝተጋደደ ባርዕ መሮር ኣውስትራልያ ዛጊት ልዕሊ 4 ሚልዮን ሄክታር ከም ዝሃመኸ ይግለጽ እቲ ባርዕ ብዘሎ ደረቕን ብርቱዕ ንፋስ ተደፊኡ ብልዑል ፍጥነት ናብ ሰፊሕ ከባቢታት ይልሕን ብምህላው ድማ መጠን ዝወርድ ዕንወት ከይዛይድ ተሰጊኢሎም ባርዕ ጫካ ኣውስትራልያ ነቲ ኣብ ከተማ ሲድኒ ዝካየድ ጽምብል ምእታው ሓድሽ ዓመትን ምትኳስ ርችታትን ኣዛራቢ ገይርዎ ውዒሉ كبرات تعزتنا نزي ساعة استدلو زينا ومساندو أبستزازي ملو بروح مشات